እዚ ሕጡብ እዚ ልዕሊ 100 ዓመት ገይሩ ኣሎ። ስጋዕ ሕጂ ግን ከመስናነይ ኣይተሸራረፈን። ስለምንታይ? እንታይ ስለ ዝኾነ እዩ? ኣብ ውሽጢ ካቴድራል ጽሑፍ ኣሎ። ለዋህ ልቢ፣ ርህሩህ፣ ሕያዋይ ቤኒቶ ሙሶሊኒ ኣብ ውሽጢ ተጻሒፉ ኣሎ። ነፍሲ ወከፍ ደወል ናታ ኖት ኣለዋ። ናይ ንጉስ ኣለዋ፣ ናይ ምዉት ኣለዋ፣ ናይ ሰላም ኣለዋ፣ ናይ ወተሃደር ኣለዋ። ትህቦ ድምፂ፣ እተውፅኦ ድምፂ። እቲ ኖት። እቲ ኖት። ነፍሲ ወከፍ ደወል ድማ ክብደት ኣለዋ። እቲ ዘገርም ኣብ ላዕሊ እንታይ ተጻሒፉ ኣሎ? ካብ ድምፂ መድፍዕ ምስማዕ ድምፂ ደወል ምስማዕ ይበልጽ። È meglio sentire il suono delle campane che quello dei cannoni። እንዳ መድኃኔዓለም ምስ ተሰርሐት እዛ ናይ ገዛ ባንዳ? ናይ ገዛ ባንዳ? እዋ። ካብ ግብፂ እዮም መፂኦም መሪቖማ ቅዳሴ ገይሮም። እዋ። ሕጂ ብዓረብ እዮም ኣካይዶም። እዋ። በዓል ኣደይ ኣይተቐበልኦም። ዋዕ፣ ኣይጉድ እንዲና ሰሚዕና ቅዳሴ ኢላትኒ። ዋዕ፣ ብዓረብ ኩሽነት ብሲ፣ ብኩሽነት ኢና ንወርዶ ነርና ዝዓቐበት። እንታይ ኩሽነቲ? ኩሽነቲ። ኩሽነቲ እዚ ሮል ስኺ ንእሽተይ ክብል ግዜ ደርጊ ነበርክን። እግዚኣብሔርን ሻዕብያን ዝጸልኦ መንገዲ ክትገብር የብልካን። ኣነ ሕጂ ከም ጊለ መጠን ደፊርካ ኣይትበሉኒ እዞም ደቀይ። እግዚኣብሔርን ህዝቢ ኤርትራን ዘመሳሰሎም ኣሎ። እግዚኣብሔር መሓሪ እዩ፣ ረሳዒ እዩ። ህዝቢ ኤርትራ ድማ ረሳዒ እዩ፣ ቅንተኛ ኣይኮነን። ንዝኾነ ሰብ ዝብሎ ኣነ፣ ብፍላይ ንመንእሰያት፣ ምስ እግዚኣብሔርን ምስ ህዝቢ ኤርትራን ኣይትበኣሱ እየ ዝብል። ምኽንያቱ ከመይ ቀኒኹም ክቡራትን ክቡራን ተኸታተልቲ ኤሪትሪያን ሜድያ ኔትወርክ? ንሎሚ ንዕላል ዓዲምናዮም ዘለና ጋሻ ኣቦይ ጊለ ዑቕባሚካኤል እዮም ዝበሃሉ። ክሳብ ሎሚ ንውሕ ዝበለ ዓመታት ከም ቱር ጋይድ ኮይኖም ሰሪሖም ኣለዉ። ብዘይክኡ ድማ ብዙሕ ናይ ህይወት ተመክሮ ኣለዎም እሞ ካብኦም ንወስዶ ብዙሕ እዩ ብምባል ዓዲምናዮም ኣለና። ተስፋ ንገብር ክሳብ ምፍጻም ዕላልና ክትከታተሉና እሞ ሰናይ ምክትታል። ኣቦይ ጊለ መጀመርያ የቐንየልና ስለ ግዜኹም፣ ዕድሜና ኣኽቢርኩም ምምጻእኩም ነመስግነኩም። ቅድሚ ኩሉ ዕላልና ምጅማርና እዚ ዘለናዮ ጎደና ኮምቢሽታቶ ኢና ንብሎ ብልምዲ። ካበይ ድብገስ ሽም እዩ ኮምቢሽታቶ? እስኪ ብዘይ ዝኾነ ስክፍታ፣ ብዘይ ዝኾነ ፍርሒ፣ ብዘይ ዝኾነ ሓሳብ ክዛወሩ ክትሪኡ ከለኹም ከ ንዓኹም እንታይ ይስምዓኩም? ኣብ ዘመን ዕድሜኹም ካብ ዝረኣኹሞ። ንዓይ ይገርመኒ፣ ንዓይ ይገርመኒ እዩ። ምኽንያቱ ኮምቢሽታቶ እታ ቃላ ልክዕቲ ካምፖ ቺንታቶ እያ። እዛ ካምፖ ቺንታቶ ንኮማንዶ ትሩፐ፣ እዛ ሎሚ ቤተ መንግስቲ ንብላ ጥራሕ ዘለና ንዓያ ትምልከት ነራ። ኣብኡ ንኽትኣቱ፣ ንኮማንዶ ትሩፐ ንኽትኣቱ፣ ታስካላ ኣብታ ታስካላ ዘላታ ኣብኣ ክትኣቱ፣ ወረቐት፣ ፍሉይ ወረቐት ናይ ስራሕ ይኹን ናይ ምርኻብ ይኹን ክህልወካ ኣለዎ እምበር፣ ሱቕ ኢልካ ጠበርበር ኢልካ ኣይትኣትዎን ኢኻ። ከምኡ ስለ ዝኾነ እዮም ካምፖ ቺንታቶ ጥልያን ኢሎማ። ስለዚ እዛ ካምፖ ቺንታቶ ዳሕራይ ካብ ምንታይ መፅያ? እቲ ኣድልዎ ኣብ መንጎ ጥልያንን ኤርትራውያንን እንዳሓየለ እንዳበርትዐ ምስ ከደ፣ ኮምቢሽታቶ ናይ ጥልያን ጥራሕ መግለፂ ኮይና ተሪፋ ማለት እዩ። ስለዚ ሲ እሞ እዛ ኮምቢሽታቶ ንብላ ዘለና ኣበይ ትርከብ? ኣብ ኣስመራ። ኣስመራ ኸ እንታይ እዮም ዝብልዋ ጠላይን ናይ ስነ ህንፃ ክኢላታት? La capitale della mente aperta፣ ርእሰ ከተማ ናይ ናጻ ሓሳባት። ምኽንያቱ ኣብ ዓለም ውሑዳት ሃገራት እየን ዘለዋ ከም ኤሪትራ ጽባቐ ዘለወን። ብፍላይ ድማ ከተማ ኣስመራ ኣሰራርሓ ናይ ህንጻታታ ዘገርም እዩ። ዘገርም ከኣ እንታይ እዩ? ነስመራ ዝሃነጽዋ ኣርኪቴክት ይኹን መሃንድሳታ ይኹን ጂኦሜትሪ ይኹን ኣብ ኤውሮጳ ብ 18 ክፍለ ዘመን ናይ ስነ ህንጻ ቤት ትምህርትታት ዝነበራ ኩቢዝሞ፣ ፉቱሪዝሞ፣ ሊበርቲ፣ ስኮላ ሮማና፣ ሴይቸንቶ ዝበሃሉ፣ ኖቬቸንቶ ዝበሃሉ ቤት ትምህርትታት ነይሮም። እዞም ተምሃሮ ኣብኡ ዝተማሃሩ፣ ኣብኡ ዝተመረቑ ነስመራ ርሳስን መስመርን ጻዕዳ ወረቐትን እዮም ሒዞም መጺኦም። በቲ ንሳቶም ዝተምሃርዎ ከኣ እዮም ነፍሲ ወከፍ ገዛ ዝሃንጽዎ ነይሮም እምበሪ፣ ከምዚ ግበራ፣ የጽብባ ኣግፍሓያ ኣይብሉን እዮም ነሮም። እዚ ስለ ዝኾነ ኣስመራ ሓደ ህንጻ ካብ ካልእ ህንጻ፣ እዚ ጽቡቕ ክትብሎ ጸኒሕካ ካብኡ ዝጸበቐ ድማ ትረክብ። ስለዚ ሲ በዚ እዮም ላ ካፒታለ ደላ ሜንተ ኣፔርታ፣ እቶም ነዚኣ ዝሃነጹ ናጻ ጸቕጢ ዘይብሎም፣ በታ ዝተማህርዋ ብኣኣ እዮም ሰሪሖማ ማለት እዩ። ሓደ ካብቶም ነዛ ዘለናዮ ጎደና፣ ጎደና ሓርነት ክትዝክር ከለኻ ሲ ኣብ ርእስኻ ዝመጸካ ህንጻ ካቴድራል እዩ። ክትስራሕ ከላ እዚ ዘሎ ሕጡብ ክሳብ ክንድዚ ዳርጋ 100 ዓመታት፣ ልዕሊ 100 ዓመት እውን ኮይኑ ይኸውን እዩ። ኣብ ዝሓለፈ እዋን ናይ 100 ዓመት ተኸቢሩሉ ነይሩ እውን። ክንድዚ ክጸንሕ ዘኽኣሎ እንታይ ትብሉ ንስኹም ካብዚ ከተዕልሉና ዝጸናሕኩም? ካቴድራል ቅድሚ ምባልና ኣብዛ ካቴድራል ዘላታ ላ ኬዛ ዲ ሳን ማርኮ እያ ነራ። ቅድሚ እዛ ህንጻ እዚኣ ምዃና? እወ። እዋ። ዳሕራይ ኣርኪቴክት መጺኦም ነዚኣ ቤተክርስትያን እዚኣ ክትስራሕ ዝበሉ ጳጳስ ኣብ ኤርትራ ዝነበሩ እዮም። እዋ። መቓብሮም ኣብዚ ውሽጢ ካቴድራል ኣሎ። ኣብ ውሽጢ? እወ፣ ኣብ ውሽጢ ካቴድራል ኣሎ። እዋ። ሕጂ ካቴድራል ክንብላ ከለና ሓደ ስታይል ኣለዋ። እዋ። እዚ ስታይል እዚ ሮማኖ ሎምባርዶ ይብልዎ። ሮማኖ ናይ ሮማውያን፣ ሎምባርዶ ከዓ ኣውራጃ ናይ ሚላኖ እዩ። ስለዚ እዚ ስታይል እዚ በጀካ ኣብ ውሑዳት ከተማታት ናይ ዓዲ ጢልያን ኣብ ካልእ ቦታ ናይ ዓለም ኣይትረኽቦን ኢኻ። ነዚ ክስራሕ ከሎ መንግስቲ ጢልያን ኣይኮነን ሰሪሕዋ፣ ወይ ቫቲካን ኣይኮነን ሰሪሕዋ። እዋ። ቫቲካን ሓሳብ ኣቕሪቡ። ኣቕሪቡ። እቶም ኣብዚ ዝነበሩ ጳጳሳት ሓሳብ ኣቕሪቦም። እቶም ሃብታማት፣ ሰብ ጸጋ፣ ሰብ ስልጣን መዋጽኦ ከፊሎም። ሓደ ካብዚ ነቲ ዓቢ እጃም ዘበርከተ ዝበሃል ኣብ ውሽጢ ካቴድራል ጽሑፍ ኣሎ። ለዋህ ልቢ፣ ርህሩህ፣ ሕያዋይ ቤኒቶ ሙሶሊኒ ኣብ ውሽጢ ተጻሒፉ ኣሎ። ኣበርክቶ ዝገበረ። ልዑል ኣበርክቶ ዝነበረ እዛ ህንጻ እዚኣ ክትስራሕ። እወ፣ ኣብ ማርሞ ተጻሒፉ ኣሎ። እወ። ሕጂ ቆጺርካ ኣይውድኡን እዮም ነቶም ነዚ ኣበርክቶ ዝገበሩ። እወ። ኣብ 1922 ተወዲኣ። ሓደ ዓቢ ኣበርክቶ ዝገበሩ ሓደ ቀብኣይ ብ1625 ዝተወልደ፣ ኣብ 1713 ዝሞተ ዓባይ ቅብኣ ኣላ። ኣብ ውሽጢ? እወ። እወ። ዳርጋ ናይ 2 ሜትሮ ትኸውን። እወ። ቁመታ፣ ግፍሓ ከዓ 2 ሜትሮ ትኸውን እያ። ንሳ እውን ህያብ ኣመሓዳሪ ናይ ኤርትራ ዝነበረ ከም ህያብ ሂቡ። በዚ ተቢልና እዘን ደወል ተርኢናየን፣ ታሪኻውያን ደወል እየን። እዘን ደወል እዚኤን ጢልያን ኣብ ቀዳማይ ኲናት ዓለም ንኣውስትርያ ምስ ሰዓሮም መዳፍዕ ማሪኹ። ነቲ መዳፍዕ ኣምኪኾም ደወል ሰሪሖም። ነፍሲ ወከፍ ደወል ናታ ኖት ኣለዋ። ናይ ንጉስ ኣለዋ፣ ናይ ምዉት ኣለዋ፣ ናይ ሰላም ኣለዋ፣ ናይ ወተሃደር ኣለዋ። ትህቦ ድምፂ፣ እተውፅኦ ድምፂ። እቲ ኖት። እዋ። እቲ ኖት። እዋ። ነፍሲ ወከፍ ደወል ድማ ክብደት ኣለዋ። እዋ። እቲ ዘገርም ኣብ ላዕሊ እንታይ ተጻሒፉ ኣሎ? ካብ ድምፂ መድፍዕ ምስማዕ ድምፂ ደወል ምስማዕ ይበልጽ። È meglio sentire il suono delle campane che quello dei cannoni ይብልዎ። ካብ መድፍዕ ዝተሰርሐ እውን እዩ፣ ከምዚ ትብልዎ ዝጸናሕኩም። ዋ፣ ዋ። ብኸምዚ እዮም ሃኒጾማ። እዚ ሕጡብ እዚ ልዕሊ 100 ዓመት ገይሩ ኣሎ። ስጋ ሕጂ ግን ከመስናነይ ኣይተሸራረፈን። ስለምንታይ? እንታይ ስለ ዝኾነ እዩ? እዚ ኣብ ዓዲ ጥልያን እዩ ተሰሪሑ። ነዚ ስራሕ ክካየድ ከሎ ናይ ሕጡብ ክኢላታት ካብዚ ከይዶም እዮም ተኸታቲሎሞ። እቲ ጠጡዕ እዩ፣ ጽቡቕ እዩ ዝበልዎ ኣብ መርከብ ዝጸዓን ነሩ። ብኸምኡ እዩ ስጋ ሕጂ ከምኡ ዘሎ። ወላ እውን እቲ ባሳስልኡ ፍሉይ ሜላ ነይርዎ ክኸውን ይኽእል እየ ይሓስብ። እዋ። ፍሉይ ሜላ ኣብኡ ኣትየ ኣይዛረብን፣ ኣፍልጦ ስለ ዘይብለይ። እዋ፣ ኤግዛክትሊ። ኣፍልጦ ስለ ዘይብለይ። ግን እቶም ነዚ ሕጡብ ዝመረጹ ዘስርሑ ክኢላታት ብዛዕባ ሕጡብ እዮም ነሮም። ስለዚስ ብኸምዚ ክንሪኦ ኣለና። ቪቶሪዮ ኢማኑዌለ ንጉስ እውን ህያብ ሂቡ። መን እሞ ህያብ ዘይሃበ ነዛ ካቴድራለ? ክሳብ ሕጂ ኣቦይ ጊለ ከም ቱር ጋይድ ኮንኩም ኢኹም ትዓዩ ዘለኹም፣ ወላ እውን 84 ዓመት ዕድመ ጌርኩም ኣለኹም። ብሕጂ ዘሎ ዘመን ዕድሜኹም እውን ይባረኽ። ዕድመን ጥዕናን ይሃብኩም። ክሳብ ሕጂ ከምዚ ኢልኩም ክትሰርሑ ምኽኣልኩም እንታይ እቲ ምስጢር እስከ? ወላ ሓንቲ ክትርስዑ ኣይከኣልኩምን። ወላ እውን ናይ ሓይሊ ድኻም የብልኩምን። ምስ ሓይልኹም ምስ ጸዓትኩም ኢኹም ዘለኹም ገና። ኣነ ካብ ተመክሮኹም እንታይ ትብሉ እስኪ? ኣነ ሓንጎለይ ኣሸጊረዮ ኣይፈልጥን እየ። ተጽዕኖ ገረሉ ኣይፈልጥን እየ፣ ኣይጭነቕን እየ። ሓንቲ ኣብነት ክነግረኪ፣ ኣነ ብዙሓት ኣዕሩኽ የብለይን። ምኽንያቱ ምስ ሰብ ከዕልል ከለኹ ዝጭነቕ ዘረባ ተተዛሪቦምኒ ሓፍ ኢልኩም ትኸዱ? ተሲኤ ዝኸይድ ስራሕ ኣለኒ ኢለ እየ ዝኸይድ። ኣነ ዘሐጉስ ዕላል ታሪኽ፣ ብፍላይ ድማ ናይ ቃልሲ ህዝቢ ኤርትራ ተሰሚዐ ውዒለ ክሓድር እኽእል። ከምዚ ተሰርሐ ድሙ ተዓንቀፈት ኣንጭዋ ጸደፈት ዝበሃል ኣነ ኣይክእልን እየ። ሓደ ካብኡ ይብል። ምኽንያቱ ሓንጎል ወዲ ሰብ ክጭነቕ የብሉን። ብዘለኒ ኸዓ ተሓጒሰ እኸይድ። ልክዕ። ብዘለኒ ተሓጒሰ እኸይድ። ሕልምታት የብለይን። ናተይ ሕልሚ ብሰላም ደቂሰ፣ ብሰላም ክትስእ፣ ብሰላም ንጎ ተሲኤ፣ ብሰላም ገዛይ ክኣቱ። ሓንቲ ኣላትኒ፣ ሰብ ይፍተዋ ኣይፍተዋ፣ ሻዕብያ ይምሂርኒ፣ ሻዕብያ እንዳበልኩ ከዓ እኸይድ ኣለኹ። ሻዕብያ ይምሂርኒ። ስለዚ ድሕሪ ትጭነቅ ኮንካ የለን። ብርኽቲ በዓልቲ ቤት ኣላትኒ። ተኣምነኒ ስለ ዝኾነት ምሳይ ካብ ዓዲ ጥልያን ሜዳ ወሪዳ። ምሳይ ወሪዳ። ብሓንሳብ ተሰሊፍኩም? ብሓንሳብ ተሰሊፍና። ዘገርም እንታይ እሞ፣ ሕጅስ ኣብ ገዛይ ሰላም ኣለኒ። ናብኣ ምናልባት ክንምለስ ኢና ኣባ ጊለ። ዝሓለፈ ግዜ ክንሰግር ከለና ብዜብራ ክሮስ ተልኩምኒ ነርኩም። ብዜብራ ዘይሰገረ ዝኾነ ሰብሲ ይቕጻዕ ነይሩ ኢልኩምኒ እሞ መዓሰይ ዘመን እዩ እዚ? እንታይ ትዝክሩ እስኹም? ዜብራ ኣብ መንገዲ ከምዚ ሕጂ ዘሎ ኣብ ልዕሊ ጸሊም ጻዕዳ ኣይኮነን ነሩ። ዌትሮታት እየን ነረን። ከክንዲ እዚኣ ዝኾና ልክዕ ከም ዜብራ ኣቢለን። በእንተ ዘይሓሊፍካ ናይ መዘጋጃ ቤት ነሮም ሰራሕተኛታት 10 ሳንቲም ይቐጽዑኻ። ኣብኣ ኩሉኻ ኣብ ነፍሲ ወከፍ ዜብራ ነይሮም ማለት እዩ። እወ። ኣብኣ ኩሉኻ ኸዓ ነቲ 10 ሳንቲም ትኸፍላ ርሲት ይቡኻ። ርሲት ትወሃብ። እወ። ርሲት ዘይብሉ ኣብኣ ዝበሃል የለን። ጽቡቕ። ከምዚ ኣቐድም ኣቢልኩም ዝገለጽኩምለይ በዓልቲ ቤትኩም ኣሚናትኒ ምሳይ ወሪዳ ንሜዳ ኢልኩምኒ እሞ ናብ ምልላይኩም ገጽና ክንመጽእ ብኸመይ ኢኹም ተላሊኹም? ኣብ ዓዲ ጥልያን ዝነበረ ግዜኹም ኣብኡ እውን ማሕበር ቦሎኛ ንክምስረት ዓቢ ኣበርክቶ ነይርኩም እዩ። እዚ ኣጠቓልል ኣቢልኩም የዕልሉና እስኪ። ኣነ ንበዓልቲ ቤተይ ዝፈልጣ ብሓፍታ ምኽንያት እየ። ኣብ ዓዲ ጥልያን ሴማፎሮ ናትና እያ ዘላ ክንሰግር ንኽእል ኢና። እወ። ዓዲ ጥልያን 1971 ነስመራ መፅየ ንዕረፍቲ። እወ። ሕጂ ሓፍታ ነራታ ንሓፍተይ እዘን ገንዘብ እዚኣን እዛ ደብዳቤ ሃበለይ ኢላትኒ። እንዳ ካርታ እያ ትሰርሕ ነራ። እወ። ከም መወለዳን ተላልየያ ዓዲ ጥልያን መፅያ። እቲ ሌላና ዝያዳ ተሪሩ። ኣነ ንሜዳ ክወርድ እየ ክብላ ከለኹ ሽዑ ኣነ እውን ክወርድ እየ። ዋ እስኽስ ኣቦኣ ምዉት እዩ፣ ነዴኺ ኣሕዋትኪ ተኣሊ እምበሪ ንሜዳ ኣይትረዲ ኢለያ። ዋ ኣቦይ ድዩ ባንዴራ ኤሪትራ ካብ ኣሰምብለይ ኣውሪድዋ፣ ኣነ ክጋደል እየ ኢላትኒ። መፅያ ኣብ ሜዳ እቲ መንግስቲ ወይ ከዓ ውድብ ህዝባዊ ግንባር ዝኣምነሉ ዘጽደቖ ቃል ኪዳን ኣሲርና ሓንቲ ጓል ወሊድና። እሳ ካህን ተመርዕያ ኣርባዕተ ኣዋልድ ወሊዳ ከምዚ ሰጊርና ኣለና ንብል። እንቋዕ ኣብቅዓኩም። ኣቦሓጎ ኮንኩም ኢኹም፣ ደቂ ደቅኹም ሳልሳይ ወለዶ ኢኹም ትኾኑ ኢኹም። ብተስፋ። ኣቦሓጎ እየ። ኣነ ንዓይ ዝተረፈኒ ነገር የለን። ኩሉ ርእየ ንእግዚኣብሔር የመስግኖ፣ ንህዝቢ ኤርትራ ከዓ የመስግኖ። ምክንያቱ ጽቡቕ። ሳላ ህዝቢ ኤርትራ ዝጸንዐ ጸኒዐ ኣነ። ናይ ህዝቢ ኤርትራ ካብ ኣልዓልኩም ኣብኡ ከለኹም ኣቦይ ጊለ ክሳብ ሕጂ ብዙሕ መሰናኽል፣ ብዙሕ ለኽላኻት፣ ብዙሕ ገድሊ እዩ ሓሊፉ። ህዝቢ ኤርትራ ካብ መግዛእቲ ጥልያን ኣትሒዝካ ኩሉ ዝነበረ ስርዓታት ነናቱ ተዘክሮ ነናቱ ረዚን ታሪኽ ሓዚሉ እዩ ሓሊፉ እሞ ሕብረተሰብ ኤርትራ ከመይ ትገልጽዎ ንስኹም? ኣብ ዘመን ዕድሜኹም ካብ ዝተመከርኩሞ፣ ኣብዚ ግዜኹም ካብ ዝረኣኹሞ? ኣነ ሓንቲ ኣብነት ክዛረብ፣ ካብ ባዕለይ ዝዛረባ፣ መወዳእታ ኣመሓዳሪ ህዝቢ ኤርትራ ኣብ ኤርትራ ዝነበረ ጥልያን ዴውዳት ተሽሙ ኣብ ወርሒ 12 ዕለት 14 1937 እዩ። 37። ነስመራ ተመዚዙ መጺኡ። እዋ። ብዕለት 5 ወርሒ 6 ድማ 44 ንኣዲስ ኣበባ ተቐይሩ ከይዱ። እቲ ኲናት ከመይ ከም ዝሰዓበ ትፈልጥዎ ኢኹም። ጥልያን ምስ ተሳዕረ ሃዲሙ ንዓዲ ጥልያን ከይዱ ኣብ ቤት ማእሰርቲ ናይ ፋሽስት ክታይ ስለ ዝነበረ ኣብ ቤት ማእሰርቲ እትዮሞ። ኣብ 1947 ሊብያ፣ ኤሪትራ፣ ሶማል ሩስን ክትዕ ኣብ ዓለም ይካየድ ነሩ ናጽነተን ንኽረኽባ። ሕጂ ብዛዕባ ኤርትራ እንታይ ክትብል ትኽእል ኢሎም ኣብ ሬድዮ ኣዛሪቦሞ። ኣነ ዝገርመኒ ካብተን ዝበለን ቃላት ንህዝቢ ኤርትራ ከተመሓድሮ ክትገዝኦ ኣሸጋሪ እዩ። ምኽንያቱ ናይ ገዛ ርእሱ ሕጊ ስርዓት ዘለዎ እዩ። ነዚ ዝተረድኣኒ ኸኣ እተን ቀዳሞት መዓልታት እግረይ ኣብ ኣስመራ ዘንበርኩለን ሕብረተሰብ ኤርትራ ከመይ ከም ምዃኑ ክፈልጥ ክኢለ ይብል። ካልእ ዓቢ ዕድለኛ ኮይነ ምስ ህዝቢ ኤርትራ እንዲሁ ዶ እዚኣ ኣቦ ጊለ? ላዕሊ ገጽና ክንደይ? ምስ ህዝቢ ኤርትራ ዓሚቕ ፍልጠት ዝነበሮም ናይ ታሪኽ ተመራመርቲ ስለ ዝረኸብኩ እየ ኢሉ። ንሳቶም እንታይ ይብሉኒ ነሮም? ኣብ ኩሉ ቦታታት ይወስዱኒ ነሮም ናይ ኤርትራ። ኣብ መስጊድ ኣትየ ኢሉ፣ ተዋህዶ ቤተክርስትያን ኣትየ ኢሉ፣ ኣብ ናይ ኩናማ ኣጉዶ ደቂሰ ኢሉ፣ ስጋዕ ዓረዛ ወሪደ ኣላልዮምኒ ምስቲ ሕብረተሰብ ኢሉ። ሕጂ ንዓይ ትገርመኒ እንታይ ኢሎሞ እዞም ሰባት እዚኦም፣ ንሕና ምስ ህዝቢ ኤርትራሲ ብህይወትና ኮለና ጥራሕ ኣይኮነን ምትእስሳርና፣ ዋላ ምስ ሞትና ምስ ህዝቢ ኤርትራ ምትእስሳርና ኣይተርፍን እዩ። ከመይ ንሕና ክንመውት ኮለና ኣብ ኤርትራ ኢና ንቕበር። እዚ እቲ ጽኑዕ ምትእስሳር ዘለና ፍቕሪ ምስ ህዝቢ ኤርትራ ዘለና እዩ። ክልተ ካብኣቶም ጋስፓሪንን ፖሌራን ኣብ ኣስመራ ተቐቢሮም ኣለዉ። እዛ ጋዜጣ እዚኣ ናይ 47 ምስ ኣንበብክዋ ገሪምኒ። ኣስማቶም ሒጀ ኣብ መቓብር ጥልያን ከይደ ረኺበዮም። እቶም ከምኡ ዝበሉ ኣብዚኣ ተቐቢሮም። ኣብዚኣ ተቐቢሮም ኣለዉ። ኣብ ዓለም ኣለዉ ድዮም ዘይብጽሕዎም ጸዓዱ ኣብዘይ ዓዶም ቅበሩና ዝብሉ? ሓደ ኣብ ዓደይ ቅበሩኒ ክብል ልሙድ እዩ። እዚኦም ግን ዓዲ ኣቦኦም ገዲፎም፣ ትውልዲ ዓዶም ገዲፎምሲ ኣብ ኤርትራ ቅበሩኒ ስጋዕ ክንደይ እዩ ኣብ ውሽጢ ኣዕጽምቶም ባህሊ፣ ልምዲ፣ ቅንዕና ናይ ህዝቢ ኤርትራ። በዚ እየ ክገልጾ ዝኽእል ኣነ ንህዝቢ ኤርትራ። ዘይፈልጥዎ ናይ ታሪኽ ተመራመርቲ ምሳኻ ኢና ንመውት፣ ንዘለኣለም ምሳኻ ኢና ንነብር፣ ኣለውኻ ምሳና። እዚ እዩ ህዝቢ ኤርትራ። ስለዚስ እንታይ ኢኻ ክትብል እሞ ብዛዕባ ህዝቢ ኤርትራ? ከመይ ጌርካ ኢኻ ክትገልጾ? ኣነ በዘን ቃላት እዚ ናይ ዝመሓዳሪ ዝነበረ ጓና ንዓና ዝኾነ ምስክርነቱ ዝሃበን ብአን ገረን ክገልጸን እዩ ደስ ዝብለኒ እምበሪ፣ እዝባ እዝባ ኢለ ከጸባብቕ ከክፍኦ ክእል እየ። ክሳብ ሎሚ ከም ዝበልኩምኒ ብዙሕ ግዜ ከም ቱር ጋይድ ኮይንኩም ሰሪሕኩም ኣለኹም እሞ ክንድዚ ኣፍልጦኹም እውን ኣንባቢ ስለ ዝኾንኩም እዩ ኢለ ይሓስብ። ስለዚ ንማንም ሰብ ኣገዳስነት ምንባብ ንስኹም ካብ ተመክሮኹም እንታይ ክትብሉ ትኽእሉ? ኣንባቢ ስለ ዝኾንኩም ዝረባሕኩሞ ነገር እንታይ ኣሎ ንስኹም? እወ፣ ሕጂ ኣነ ቱር ጋይድ ባዕለይ ኣይኮንኩን ከይደዮ። እሱ ይመጽእኒ። ብኸመይ? ብኸመይ ዝብል ለባም። ኣነ ኣብ 1995 ታክሲ መንግስቲ ምስ ሃበኒ ምስ ተጣየስኩ ስራሕ ጀሚረ። ሕጂ እታ ዝኽእላ ነበርኩ ቋንቋ ጥልያን እዩ። ስድስቱ ዋና ኤክስፖ ሆቴል መርቃ እዛ ታክሲ ኢለዮ። ባ ታክሲ ሂቦምኻ? እወ፣ ዓርከይ ንዓይ መተዓቢተይ እዩ፣ መቃዳድምተይ ከኣ እዩ። በል ኣጋይሽ ጠላይን ክመጽኦም እሞ ከይትጠፍእ ኢሉኒ። እቶም ጠላይን መጺኦም ኣስመራ ኣዛውረና ኢሎምኒ፣ ኣዛዊረዮም፣ ኣነ ምሶም እየ ተዛዊረ፣ ኣይፈልጣን እየ ነረ። ሕጂ ክብገሱ ከለዉ ሓደ ጥልያን ምስኣቶም ዝነበረ ደልየካ ኣለኹ ኢሉ ፈልዩ ኣዘራሪብኒ። እስኻ ዓቕሚ ክእለት ኣለካ፣ ኣንብብ። ኣነ ትራቨል ኣጀንሲ ኣላትኒ ዓባይ ኣብ ሮማ። ክሰደልካ እየ፣ ሓቢርና ክንሰርሕ። ከምዝን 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 ግበር ኢልኒ። እታ ቱር ጋይድ ብኸምዚኣ ጀሚራ ኣብ ዓበይቲ መጽሓፍቲ ንፉዕ ቱር ጋይድ ኣብ ኤርትራ ጊለ ዑቕባ ሚካኤል እዩ ክብሉ ጀሚሮም። እፈትዎ፣ የንብብ ከኣ። ድሕሪ ኣንቢበ ከኣ፣ ኣንቢበ ጥራሕ ኣይገድፍን እየ። ከምዚ ተስተማቕሮ ንእሽተይ ኖት ሕዝ ኣቢለ እንዳኸድኩ ከለኹ ንበይነይ፣ እታ ዘንበብኩዋ እንታይ እያ? እዚኣን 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 እያ። እደጋግም፣ እደጋግም። ሕጂ ንዓይ ከምዚ ኖርማል ከምኡ ዕላል ኮይኑ ይስምዓኒ። ስለዚ ካብ ብዙሕ ምንባብ፣ ካብ ብዙሕ ምውካስሲ ዝያዳ ክትፈልጡ፣ ዝያዳ ክትገልጹ፣ ዝያዳ ኸኣ ብተዛማድነት ጌርኩም ሓበሬታ ክትህቡ ክኢልኩም ማለት እዩ። እወ፣ ግን ኣብ ቱር ጋይድ ተነቃፊት ነገር ኣላ። ዘይትፈልጣ ነገር እፈልጣ ኢልካ ዘይምዝራብ። ክትምልሰላ የብልካን። ኣይፈልጣን እየ ተልካ ትፈልጣ ኣለኻ ማለት እዩ። ክትፈልጣ ትጽዕረላ ኢኻ። እዚኣ እንታይ እዩ ሓቶኻ? ኣይፈልጣን እየ። ምኽንያቱ ዳሕራይ ቅኑዕ ክትከውን ኣለካ። እግዚኣብሄርን ሻዕብያን ዝጸልኦ መንገዲ ክትገብር የብልካን። ምኽንያቱ ቅኑዕ ተኾይንካ ኩሉ ሻዕ ዕዉት ኢኻ። ሰብ ይሰዱልካ፣ ኪዱ ንሕና ተሓጒስና መጺና፣ ጊለ ኣሎ ብኸምዚ፣ ጊለ ኣሎ ብኸምዚ፣ ጊለ ከምዚ። ጓለይስ እንታይ ኢላትኒ? እንታይ ኢኻ? ኩሎም እዞም ጠላይን ዝመጹ ጊለ ጊለ ይብሉኻ ኢላትኒ። ጓል 12 ዓመት እያ ነራ። እንታይ ኢኻ ትገብረሎም? ዋ፣ ሻሂ ናይ ኣስመራ መስተፋቕር ኣስትዮም ኢለያ። ነዲኣ ምስታ ሻሂ ሓዊስኩም። ምስታ ሻሂ ሓዊስኩም። እወ። ሕጂ ብኸምዚ ቱር ጋይድ ቅኑዕ፣ ሓቀኛ፣ ከም ኣብነት ካብኡ ገንዘብ ንኣብነት ክላበሶ ዘለዎ ባህርያት እንታይ እዩ እስኪ? ገንዘብ ሕጆም ናይ ወጻኢ እዮም ሕጆም ዝመጹ። እንጂ ካብኡ ከሽርፈልኩም እንተልካዮም እዚኣ ዓባይ ጌጋ እያ። ከምዛ ቀያሕ ሰማፈሮ ጥሒስካ ምሕላፍ እያ። ኣበይ ትወስዶም? ኣብ ሂምቦል። ቅኑዕ ምዃንካ ብኣያ እያ። ምኽንያቱ ንሳቶም ኣይፈልጡኻን እዮም። ሰማፈሮ ዘይተሽርፈና ባዕልኻ ገለ ብሉኒ። ቀይሕ ሰማፈሮ ድሕሪ ሰጊረ እንታይ ትገብሩ? ዋ፣ ወሪድና ጠንጢናካ ንኺድ። እዚኣ ኸኣ ከምኣ እያ። ሓደ ካብቲ ሓደ ካብቲ ክለብሶ ዘለዎ። ካልእ ከ ብዘይክኡ እንታይ ዓይነት ባህርያት እዩ ክላበስ ዘለዎ? ኣጋሻ ኣቀባብልኡ ድዩ? ቦታ ምፍላጡ ድዩ? ኣቀባብላኻ እንታይ የድልዮም ክትፈልጥ ክትክእል ኣለካ። ክርእይዎ፣ ከዕርፉ፣ ክስሕቑ፣ ክዘናግዑ፣ ናጽነት እውን ክትቦም ኣለካ። በይኖም ክኸዱ፣ ዓድኻ ክርእይዋ በይኖም ክኸዱ ናጽነት እውን ክትቦም ኣለካ። ኩሉ ሻዕ ምሶም ተጨቃጭቅካ ኣይኮነን። ምኽንያቱ ዋ እቲ ዝመስሎ እዩ ኣርእና ዘሎ እምበር ካልእ እኮ ክህሉ ክእል እዮም ኢሎም ክጠራጠሩ ይኽእሉ። ሕጂ ግን ኣብዚ ሓደ ነገር ክንዝክሮ ዘለና ኣገዳሲ ነገር፣ ኩሉ ዘብለጭልጭ ወርቂ ኣይኮነን። ኩሉ ንኤርትራ ዝመጽእ ቱር ክገብር እየ ዝብለካ ብቕንዕና ኣይኮነን። ቅንዕና ከም ዘይምዃኑ እዚ ሓንቲ ምልክት ሕቶ ዘይኮነ ሰለስተ ምልክት ሕቶ ክትገብር ክትክእል ኣለካ። ኣብዚ ንቑሕ ክትከውን ኣለካ። እዚ እቲ ወሳኒ እዩ። ካብቲ ደስ ዝብለኩም ናይዚ ሞያ እንታይ ኣሎ እስኪ? ከም ቱር ጋይድ ኮንኩም ካብ ዝዓየኹሞም ዕዮታት እንታይ ባህ ብለኩም ንስኹም? ክሳብ ሎሚ። ንዓይ ናይ ብሓቂ ዘሐጉሰኒ ብዛዕባ ዓደይ ክገልጽ ምኽኣለይ፣ ተሓጒሶም ክኸዱ ከለዉ እቲ ታሕጓሶም፣ እቲ ገንዘብ ዝቡኒ ገለ ኣይንርኣዮ። ካልኦት ሰባት ኣብ ኤርትራ ከይድና ጊለ ዝበሃል ቱር ጋይድ ረኺብና፣ ከምዝን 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 ገሩ ኣዛዊርና፣ በጃኻትኩም ንዑ ኣድራሽኡ ክንበኩም፣ ብኸምኡ ኣሽሓት እዮም ዝመፁኒ። ምኽንያቱ እቲ ሓቂ ክትዛረብ ክትክእል ኣለካ። ዳሕራይ ኣነ ከምዚ እባ ተጋዲለ እየ ነረ፣ ከምዚ ከምዚ ዘእትወካ ሕቶ ተሓቲትካ ትምልስ። እንታይ መን ኢኻ ሽምካ ብሎም፣ እከለ ሽመ ብሉኒ። ኣቱም ክንበሃል ጸኒሕና እምበር ካብ ሕጂ ኣታ ኢና ንበሃል ብሎም። እዋ። ናይ ምቅራብ ክህልወና። እዋ። ካልእ ኣይሓተውን እየ። ክንደይ ቆልዑት ኣለዉኹም? እንታይ ትሰርሑ? ኣበይ መጺኹም? ክንደይ ገንዘብ ሒዝኩም? እዚ ንዓይ ኣይምልከተኒ እዩ። ንዓይ ተሓቲቶምኒ እምልስ። ኣብ ገዛይ ከዓ ወሲደ ቡን፣ መሽረፈት፣ መብልዒ ቁርሲ ገለ ሂቦም፣ እዋ። መዘከርታ በዚ ንፈላለ። እምበር ቱር ጋይድ ክሓትት የብሉን። ኣነ ሕጂ እንታይ ይምልከተኒ ኣብ ጅባኺ ዘሎ ገንዘብ፣ ክንደይ ገንዘብ ኣለኪ ኢለ ክሓተኪ እንታይ? እዋ። ከመይ ውዒልኪ? ስራሕ ከመይ ኣሎ? ስድራ ከመይ ኣሎ? እንተኢለኪ እኽልቲ እያ እዚኣ። ካብዚኣ ንላዕሊ ኤግዛክትሊ። ክሓልፍ የብለይን። ስለዚ እዋ። ሃንደላፅ ከይትብል ምጥንቃቕ የድሊ። ኣይሕምስን እያ ንምሳቶም። ሰርቪስ ክህብ እንደ መፅአ። ንምንታይ? ኮፍ ኢለ ሰርቪስ እንደ ዝህብ ዘለኹ። ኮፍ ኢለ ክርኢ ኣለኹ። ክትከታተልዎም ኣለኩም? እዋ፣ እከታተሎም ኣለኒ። ተኸታቲለ እየ ከብሎም ንዓባ ሓምብስ ገለ ዋላ ንምስኣል እውን ሃንደፍ ኢለ ኣይሰኣልን እየ። ምክንያቱ ከመይ ጌርካ ትኸይድ፣ በዚ ኸ ተሓጒሶም ይኸዱ። በዚ ተሓጒሶም ይኸዱ። ሕማቕ ኢኻ ዝበለኒ ኣነ ስጋዕ ሕጂ ኣይረኸብኩን። ዝሓተትክዎም ገንዘብ ድማ እዮም ዝኸፍሉኒ። ተደይ ተሓጒስኩም ኣይትኽፈሉኒ እየ ዝብሎም። ተደይ ተሓጒሶም ልክዕ። ክኸፍሉኒ ኣይደልን። እቲ ጸጋ ናይ ሕብረተሰብና ክርእይዎ ከለዉ እዚ እዩ እቲ ዝዓበየ ነገር። እዋ። ኣነ ከም ዕላማ እዩ ዝወቕዖ። እቲ ገንዘብ ካልኣዊ እዩ። ሃገረይ ግን ረእይዎ፣ ወተሃደር ኣሎ ኣብዚ ብረት ዝዓጠቐ፣ ረእይዎ እስከ፣ ረእይዎ። ዕዳጋ ዓርቢ ወስዶም፣ ረእይዎ እቲ ጽርግያ ከመይ ጽሩይ። ጌቶ እዮም ዝብሎ እሳቶም። ጌቶ፣ እወ። እወ። ጌቶ እዩ እዚ፣ ረእይዎ። እወ። ዋ፣ ከምዚ፣ እወ፣ ልክዕ ከምታ ኮምቢስታታ እያ እዚኣ። ስለዚ ሲ ኩሉ ከተርእዮም ብፍላይ መደበር ክወስዶም ከለኹ ይጽለሉ፣ ይዓብዱ። ብድሕሪ መንእሰይ ኤርትራ መደበር ኣብ ከለኹም በሉ ግለጹለይ። መደበር ካብ ኣልዓልና ብዙሕ ነገር ክለዓል ይኽእል ኢለ ይሓስብ። ንስኹም ድማ ከም ቱር ጋይድ ብዙሕ ግዜ ኣብቲ ቦታ ከይድኩም ኣለኹም። ብልሒ ናይ መንእሰያት ኤርትራ ክሰርሕዎ ዝውዕሉ፣ ኣብኡ ኮይኖም ክፈጥርዎ ዝውዕሉ እንታይ ኢልኩም ምገለጽኩም? እቲ ዝሰርሕዎ ቀዳማይ ነገር ዝተደርበየ ንብረት እዩ። ርችግላር ገሮም ይሰርሕዎ። ካልእ እንድዒ ወዲ ሰብ ዝተበለሎም ይኸውን። ክሰርሑ ክቕጥቅጡ ከለዉ ኣየዕልሉን እዮም። ቁልዕ ኢሎም ኣይርእዩኻን እዮም። እሶምን ስርሖምን። እታ ስርሖምን። ካልእ ንጎ ዝሰርሕ ናይ ምሸት ትምህርቲ እዩ። እዋ። ናይ ምሸት ትምህርቲ ናይ ንጎ ትምህርቲ ዝኾነ ከዓ ምሸት ኣብኣ መፂኡ ይኸይድ እዩ። እዋ። ካልእ መደበር እተን ዘለዋ ኪዮስኮታት ኣይሸየጣን እየን። እዋ። ናብ ካልእ ካብ ስድራ ቤት ናብ ስድራ ቤት እየን ዝመሓላለፋ እምበር እዋ። ኣይሸየጣን እየን። እዋ። ሓንጎል ናይ ኤርትራ ኣብዚ እዩ ዘሎ እየ ዝብሎ። ረእይዎ። ስለዚ መደበር ናይ ምህዞ እያ። ናይ ሰንዓ ዘሪኮነሲ ምህዞ ሓንጎል ኤርትራዊ ትሪኦ ኣብኡ እዩ። ምክንያቱ ኣነ እንታይ እየ ዝብል፣ ጥልያን እንታይ ይብሉ? "Impara l'arte, mettila da parte." ኣርት ተምሃር፣ ናይ ኢድ ክእለት ስራሕ ተምሃር፣ ኣቐምጣ፣ ኣብ ዝኸድካዮ ዓዲ ትጠቕመካ እያ። ብሓቂ፣ ብሓቂ። ያ፣ ስለዚ ያ። መደበር ቀሊል ክስታይ ኣይኮነን። ካመራዳርያ ሲ ጎማ ገብርዎ፣ ጊርባ ገብርዎ፣ እንታይ ዘይገብርዎ? በራድ ንሕና ሕጂ፣ ንሕና ዋላ ኣብ ገዛና ንኺላ ኢልና ንድርብያ። ኣብ መደበር ወሲድካ ጊና ዓሪኻ ስርዓ ንብረት ትኸውን። ንብረት ትኸውን። ስለዚ ልክዕ፣ እንታይ እሞ ልክዕ። ኣብ መደበር እንታይ ዘየሉ? ኩሉ ከዓ ብዲስፕሊን እዩ። ኣይ፣ የለ፣ ገለ የለ። ሻሂ ኣበይ ይሰትዩ እዩ ዝገርመኒ ንዓይ። ሻሂ መዓሰ ይሰትዩ? ኩሎም ኣብ ስራሕ። ደቂ ኣንስትዮ ኣለዋ ኣብኡ ተጸሚደን፣ እቲ እንዳበርበረ ገለ ንግደፎ እሞ፣ እዋ። እቲ ናይ ኢድ ክእለት ደቂ ኣንስትዮ ኣለዋ ኣብኡ ተጸሚደን ንወለደን ዝሕግዛ። ኩሎም እቶም ቆልዑ ድማ ንስድሮኦም እዮም ዝሕግዙ። ንኻልእ ንገንዘብ ኢሎም ሰሪሖም ገዝኦም ይኣልዩ። እወ። ኤግዛክትሊ፣ ኤግዛክትሊ። እዚ እቲ ካብዚ ክሰምዓኩም ዝጸናሕኩ ቋንቋ ጥልያን ብዝግባእ ከም ትመልኩ ክርዳእ ክኢለ ኣለኹ እሞ፣ ናይ ትምህርቲ ድሕረ ባይታኹም እስከ ናብኡ ገጽና ክንመጽእ። ኣበይ ተማሂርኩም? ኣነ፣ ንእሽተይ ወዲ 5 ዓመት ሓብተይ ሰይቲ ጥልያን እያ። ካብ ዓዲ ኣብ ምምሕዳር ንኡስ ዞባ ሩባ ዓዲ ኣገልግል ዝበሃል እየ ተወሊደ ብ1942። እዋ። ወዲ 5 ዓመት ምስ ኮንኩ ውላድ ኣይነበሮምን። 42 ጥልያን ክወፅእ ከሎ ማለት እዩ። እዋ። እዋ። ሕጂ ነስመራ ኣምፅኣትኒ። እዋ። ኣስመራ ገዛ ባንዳ ጥልያን እዩ ነይሩ ገዝኦም። እዋ። ኣብኡ ዓብየ ቤት ትምህርቲ ጥልያን ጀሚረ ማለት እዩ። እዋ። እቶም መፃውተይ ድማ ጠላይን ሓናፍፅ ስለ ዝነበሩ እዋ። ደርጎስጎስ እንዳበልኩ እቲ ቋንቋ ጥልያን ከመይ ገይረ ክኢለ እውን ንዓይ ሕጂ ይርዳእኒ ብቁልዕነተይ ስለ ዝነበረ እዋ። ከም ናይ ኣደይ ቋንቋ ገይረ መሊኸዮ። እዋ። ሕጂ ገለ ድሕሪ ሓሪቐ ባዕልኻ ትፈልጥ ገለ ክብል ኣይቅድመኩምን ንሱ፣ ንሱ ኣይስማዓንን እዩ። ይመፅእ። ፖርኮሞ እንዶ ተደይለ ኣይመፃለይን እዩ። እዚ ስሜት ምስኦም ስለ ዝዓበኹ፣ ድሌት ስለ ዝነበረኒ፣ እቲ ቋንቋ ኣይተፈለጠንን ከመይ ገይረ ክኢለዮ እቲ ትምህርቲ። ዳሕራይ እቲ ንባብ ልምዲ ስለ ዝነበረኒ ካብ ንእሽተይ ኣንብብ ስለ ዝነበርኩ፣ እዋ። ንዓይ እንድዒ ከምዚ እየ ጀሚረዮ፣ ኣብ ከምዚ ከምዚ ክብል ኣይክእልን። ዳሕራይ እንዳዓበኻ እቲ ናይ ፋሽን ናይ ጥልያን እንዳሓዝካ ኢኻ ክትከይድ ትደሊ። ፅቡቅ። ወክ ጌርና መፂና ከይንደክም ኣብዚኣ ኮፍ ኢልና ክንቅፅሎ ዕላልና። ብዛዕባ እዛ ቦታ እውን ተዘክሮ ኣለኩም ኢለ ይሓስብ። ኮሚሳራቶ ሓማሴን ካበይ እዩ ዝብገስ ሽማ? እንታይ ነይራ ትኸውን ቅድም? እንታይ ትዝክሩ ኣብዚ ቦታ? ኣብዚኣ ኮፍ በሉ። ኣብዚኣ ኮፍ ንበል ኣቦይ ጊለ። ብዛዕባ ኮሚሳራት ሓማሴን እንታይ ክትብሉና ትኽእሉ? እዚኣ ኮሚሳራት ሓማሴን ኣርላንዶ ሙሶሊኒ ካዛ ደል ፋሾ፣ ናይ ፋሾ ማእኸላይ ቤት ፅሕፈት እያ ነይራ ናይ ኤርትራ እዚኣ። እዋ። ዳሕራይ እያ ኮሚሳራት ሓማሴን ተባሂላ ተፀዊዓ። እዛ ሕጂ ሚኒስትሪ ትምህርቲ ዘላ እሳ ናይ ፋሾ ቤት ፅሕፈት፣ ማእኸላይ ቤት ፅሕፈት ተባሂላ ምስ ተሃንፀት እዚኣ ኮሚሳርያቶ ሓማሴን ተባሂላ ተፀዊዓ። ኣመሓዳሪ ናይ ሓማሴን ዝነበረ ኣብዚኣ ቤት ፅሕፈቱ ኮይና ማለት እዩ። ካልእ ኣገዳሲት ህንፃ ኣብዚ ዘላ፣ ብፍላይ መንእሰያት ክፈልጥዋ ዘለዎም ኣብዚ ዘላ ህንፃ ክለብ ናይ ግሪክ እዛ ናይ ግሪክ? እወ። እዋ። ክለብ ናይ ግሪክ ዝነበረ። እዋ። ኣብዚኣ ኣብ 1952 ማሕበር ሰራሕተኛታት ኤርትራ ክቐውም ከሎ ካብ ኩለን ፋብሪካታት ኣካየድቲ ናይ ስራሕ ናይቲ ማሕበር ናይ ኤርትራውያን ዝነበሩ 600 ዝኾኑ ኣብዚኣ ብዕለት 5 ወርሒ 2 52 ኣኼባ ኣካይዶም ንጠቕላሊ ጉባኤ ከካይዱ። እቲ ጉባኤ ኣብ 52 ኣብ ሲነማ ኢምፔሮ ተኻይዱ። ኣቦይ ወልደኣብ ወልደማርያም ከዓ ኣቦ ወንበር ማሕበር ሰራሕተኛታት ኤርትራ እዋ። ኮይኖም ተመዚዞም። ተመዚዞም ማለት እዩ። ሕጂ እዚ ዝጠቕሶ ዘለኹ ሲ ኣብ 1952 ኣብ ኣፍሪቃ ናፃ ዝወፀት ሃገር ኣይነበረትን። ኣሽንኳይ ሸበሮ ናይ ስራሕ ከካይዱ ማሕበር ሰራሕተኛታት ኣቒሞም ሲ ኣቦ ወንበር ክመርፁ ዝፍለጥ ነገር ኣብ ኣፍሪቃ ኣይነበረን። ኣብ ኤሪትራ እዩ ነይሩ። ስጋዕ ክንደይ እቲ ምዕባለ ነይሩ። ባዕሎም ከዓ እዮም ኩሉ ኤርትራውያን ነዚ ትልሚ እዚ ዘካይድዎ ዝነበሩ። ካልኦት ጸዓዲ መጺኦም ከም ዝግበርዎ፣ ከም ዝብልዎ፣ ከም ዝብልዎ ዝብልዎ ኣይነበሩን። ባዕሎም ማሕበር ከም ዘድልዮም፣ ሸበሮ ክገብሩ ከም ምዃኖም፣ እዚ ኩሉ ባዕላቶም እዮም ሓንጺጾም ዝኸድዎ ዝነበሩ። ስለዚ እቲ ሕብረተሰብ ኤርትራ ከምዚ እዩ ነይሩ። እዚ ሕጂ ዘሎ ወለዶ ካብኡ እዩ መጺኡ። ሰውራ ተዓዊቱ፣ ስቕ ኢሉ ካብ እሳተ ጎመራ ኣይኮነን ወጺኡ፣ ሰንሰለት ዝሓዘ እዩ ክዕውቶ ክኢሉ። ኩሉ እቲ ተመክሮታቱ ናይ ኣቦታቱ፣ ብሓጎታቱ ሒዙ ነቲ ቃልሲ ስጋዕ ክንደይ ኣሐይልዎ እምበር ትስእ ኢልካ ኣይትጎይን ኢኻ። እዚ ሕብረተሰብ እዚ ናቱ ታሪኽ ኣለዎ። ነዚ ታሪኽ እዚ ግን ክኢላታት ናይ ስነ ጽሑፍ ምሁራን ነዚ ኣድቂቖም ጽሒፎም ክስንድዎን ናብ ውሉድ ወለዶ ክመሓላለፍን ክኽእል ኣለዎ። ምኽንያቱ ቀሊል ሕብረተሰብ ኣይኮነን። ከምቲ ኣመሓዳሪ ናይ ኤርትራ ዲዮዳቺ ዝበሎ፣ እዚ ህዝቢ እዚ ቀሊል ህዝቢ ኣይኮነን። ኣነ ሕጂ ከም ጊለ መጠን ደፊርካ ኣይትበሉኒ እዞም ደቀይ። እግዚኣብሔርን ህዝቢ ኤርትራን ዘመሳሰሎም ኣሎ። እግዚኣብሔር መሓሪ እዩ፣ ረሳዒ እዩ። ህዝቢ ኤርትራ ድማ ረሳዒ እዩ፣ ቅንተኛ ኣይኮነን። ንእግዚኣብሔር፣ ንዝኾነ ሰብ ዝብሎ ኣነ፣ ብፍላይ ንመንእሰያት፣ ምስ እግዚኣብሔርን ምስ ህዝቢ ኤርትራን ኣይትበኣሱ እየ ዝብል። ምኽንያቱ እዚ ህዝቢ እዚ ኣምላኽ ዝባረኾ እዩ እምበሪ፣ ቁንጣሮ ህዝብስ ንዓለም ክስዕር፣ ናጽነት ክመጽእ ከመይ ገይሩ? ክንደይ ሰውራታት ዓለም እኮ እየን ነይረን ቅድሚ ሰውራ ኤርትራ፣ ካብኡ ዝማዕበላ። እዚ ሰውራ እዚ ግን ብህዝቢ ንህዝቢ ከምዚ ስለ ዝኾነ ክዕወት ክኢሉ። ስለዚ ቀሊል ኣይኮነን። እንታይ ኢኻ ክትብሎ ትኽእል እሞ ናይ ህዝቢ ኤርትራ ኣምላኽ ባሪኽና እየ ዝብል ኣነ። ኣምላኽ ባሪኽና እየ ዝብል። ዝባረኸና ኸዓ ጥምተኛታት ስለ ዘይኮንና። ትማሊ ኣብ ልዕሌና ዝተበደለ በደል ረሲዕናዮ፣ ሎሚ ብሓንሳብ ንበልዕ ንሰቲ። እዚ እዩ። ኣበየናይ ዓለም ኣሎ እሞ፣ ጎበዝ ምስ ጎበዝ ተባኢሱ ዕርቂ ዝገብሩ? ብመውስቦ ዕርቂ ዝገብር ኣሎ ኣብ ዓለም? በጀካ ኣብ ኤርትራ፣ ኣነ ከምኡ እየ ዝብል። እንደ ኣብ ዓለም ኣሎ ኣይብልን እየ። ኣብ ኤርትራ ነቲ ደም እምበኣር ከነንቅጾ፣ ጓለይ ክበካ ወድኻ ሃበኒ ተባሂሎም ብኸምኡ እዮም ሰላም ደልዮም። ጭውነት ዝመልኦ ህዝቢ። ከምዚ ህዝቢ እዚ ሰላም ዝደሊ የለን። ከምቲ ዝበልኩሞ ኣገዳስነት ጽሑፍ ማዕረ ክንደይ ምዃኑ በዚ ክንርዳእ ንኽእል ኢና። ቃል ሓርልፍ ጽሑፍ ተርፍ ከም ዝበሃል፣ ጽሑፍ ስለ ዝጸንሐ ኢኹም ንስኹም ተወኪስኩም፣ ኣንቢብኩም፣ ክንድዚ ኣፍልጦን ሓሳብን ክትህቡን ከተበርክቱን ክኢልኩም ዘለኹም እሞ፣ ንእግረ መገድኹም መልእኽቲ የሕሊፍኩም ኣለኹም። መንእሰይ ተገዲሱ ታሪኹ፣ መንነቱ ክዕቅብ ከም ዘለዎ። ናብቲ ናይ ሜድያ ተመክሮኹም ክንመጽእ፣ ኣቦይ ጊለ፣ ንሜድያ ዝተሰለፍኩምሉ ግዜ፣ ኣብኡ ዝሓለፈ ተመክሮኹም እንታይ ይመስል? ኣብ ሜዳ ብዙሕ እዚ ክብል ኣይክእልን እየ። ጅግና እንዳረኣኻ ጅግና ትኸውን። ተዋዛያይ እንዳረኣኻ ተዋዛያይ ትኸውን። ኣነስ ኣናውንሰር ናይ በጠሎኒ ነረ። ቅድመይ ስለ ዝረኣኹ እየ። ኣነ ናይ ኣናውንሰር ኣይፈልጥ፣ ናይ ኮስተር ኣይፈልጥ። ግን ኣብ ሜዳ እቲ ብየማንካ ጸጋምካ ዘሎ ወዲ ይኹን ጓል እሶም እንዳመሃሩኻ እዮም። እንዳተጸረብካ፣ እንዳተጸረብካ፣ ሰብ እንዳኾንካ፣ እንዳበልካ። ደኤ ኣብ ካልእ ዓለም ኣሎ ድዩ? ነቐፌታ ተነቒፍካ ንጽቡቕካ ክዳንካ ምሕጻብ ማለት እዩ። እዚኣ ጌጋኻ ኣርማ ጊለ ትበሃል፣ ትእርማ ትኸይድካ ትኸይድ። ንስኻ ድማ ንኻልእ ንምንታይ ነቒፍኒ፣ ንምንታይ ነቒፋትኒ ኢልካ ምስ ብጾትካ ኣይትኹርን ኢኻ። ንዓኻ ዘብል እዩ፣ ንዓኻ ዘዕሪ፣ ንዓኻ ዘሐይለካ፣ ንዓኻ ኣብ ቃልሲ ቀጻልነትካ። መን እሞ ሕጂ ንዓይ ኣብ ኣስመራ ሕጂ ከምዚ ኢለ ርእሰይ ኣድኒነ ኮፍ ኢለ ርእይኒ እንታይ ኮንካ ኢኻ ዝብለኒ የለን። ኣብ ሜዳ ግን ደቂ መስርዐይ መጺኦም ሂድ ኣጊደ እንታይ ኮንካ ኢኻ? ዋ ከምዚ ተነቒፍካ ርእስኻ ዋ ናይ ጽቡቕ እንድዩ ከምዝን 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 እዩ ኢሎም ተኻቢሎም ኣብ መስርዕኻ ዳሕራይ ኣብ ሰውራ እንታይ ኢኻ እሞ ክትብል እቲ ዝለዓለ ሓላፊኻ ቅድሜኻ ንመስዋእቲ ይጎይ። ናይ ኣፍሪቃ ናይ ልምዓት መጺኡ ብዝሲ ዲጋታት ርእዩ። ነቶም ናይ ኣፍሪቃ ኣብ ኣኼባ እንታይ ኢልዎም፣ ክትመሃሩ ተደሊኹም ብዛዕባ ዲጋ ኣሰራርሓ ኣብ ኣፍሪቃ ከይድኩም ዙሩ፣ ኣብ ኤርትራ ኪድዋ። ኣብ ኤርትራ ንሕና ጊና ንርእዮን ኢና ዘለና። ኣብ ኤርትራ እንታይ መን እዩ ሰሪሕዎ እዚ? ዋርሳይ ምስ ህዝቡ ኮይኑ እዩ ሰሪሕዎ። ኣጆኹም ክንብል ከነጣቕዕ እንተደይ ኮይና ከነብል፣ እዚኦም ድማ እታ ሰንሰለት እሳ እያ። ካብቲ ቀደም ኣትሒዛ ከምኣ ኢላ ከምኣ ኢላ ትቕጽል። ትቕጽል ኣላ። ድሓር ብዘይክኡ እውን ካልእ ተመክሮ እውን ነይርኩም። ዳርጋ ን40 ዓመት ይኸውን ከም ኣሳሳይ ወይ ከም ወይተር ሰሪሐ ነይረ ኢልኩምኒ። ናብኡ ገጽና ከዓ ክንመጽእ እስከ፣ እንታይ ዓይነት ስራሕ ትሰርሑ ነይርኩም? እንታይ ክትብሉና ትኽእሉ? ወይተር ንዓኹም እንታይ እዩ? ናተይ ፊልድ ሰብ ክገርሞ ዝሰምዓኒ ሕጂ ይገርሞ ኸውን። ሞንታቶሮ ዳሸንሶሬ ናይ ሊፍት እዩ ዝገጥም ነረ ኣብ ኣዲስ ኣበባ። ናይ ሊፍት? እወ። እወ፣ ሊፍት ማለት ሊፍት መደየቢ? መደየቢ። ኣስካሌት። ኦኬ። እወ። መደቢ። እወ። መደየቢ። ምኽንያቱ እወ። ናተይ ፕሮፌሽን ካብ መጀመርያ ኤሌክትሪሻን እየ። ካብኡ ናብዚ ናይ ሊፍት ኣብ ኢትኮ ኢታልያን ትራዲንግ ካምፓኒ ትበሃል ኣብ ኣዲስ ኣበባ ነራ፣ ኣብኣ እየ ዝሰርሕ ነረ። ሕጂ ዓዲ ጥልያን ምስ ከድካ ከምዚ መንግስተ ሰማያት ዝጸንሓካ፣ ኩሉ ተቐሪቡ ዝጸንሓካ ዝመስለካ፣ ከምኡ ኣይኮነን። ከምኡ ኣይኮነን። ኣብኡ ናይ ሊፍት ሰራሕተኛ ኮይነ ክቆጽሩኒ ኣይክእሉን እዮም። ኣይክእሉን እዮም። ካልኣይ ዜጋ ዘይኮንኩስ 10ይ ዜጋ እየ። ሕጂ ወይተር ክሰርሕ ክኽእል ኣለኒ። ኣብቲ ወይተር ከዓ ፍቓድ የብለይ። ፍቓድ የብለይ። ፍቓድ ተዋህበኒ የለን። ሕጂ ነቲ ወይተር ይፈትዎ ስለ ዝኾንኩ፣ ንሰብ ኣሐጒስካ ምኻድ ምግልጋል ክኢለዮ። ቢለ እሱ ከዓ እዩ ንዓይ ኣብ ቱር ጋይድ ዝሓገዘኒ። ኣነ ሕጂ ወይተር ድሕሪ ትሰርሕ ኮንካ፣ ትፈትዎ ተኾንካ፣ ልክዕ ከምዚ ዲግሪ ምስቃድ ማለት እዩ። ድልየታት ናይ ሰብ ፈሊጥካ፣ ኣሐጒስካ፣ ኣእንጊድካ ምኻድ። ኣቦ ዳስ ኣብ ሕብረተሰብና ማለት እኮ እዩ። ኣቦ ዳስ እኮ ዋና እታ ዳስ። ዋና እታ ዳስ መርዓ ጓል ኣውፂኡ። ኩላ ክፍታይ ዘብል ኣቦታትና እዛ ዳስ ሂብናካ ኣለና። ስዋኣ፣ መኣድኣ፣ ገለመለ ኩላ ተኸታተላ። ከታተላ ባዕሉ። ስለዚ ከምኡ ማለት እዩ። ክትፈትዎ ግን ክትክእል ኣለካ። ዳሕራይ ንዕቕዎ ወይተር ስራሕ ገለ ብሎ ኣይነዓቕን። ትንዕቓ ስራሕ ክልተ ኣለዋ። ስርቅንን ምልማንን። ልክዕ። እዚአን ክትፀልአን ኣለካ። ካልእ ዝኾነ ስራሕ፣ ከም ኣብነት ክበኪ፣ ታክሲ እንዳሰራሕኩ ከለኹ ሲ፣ ኣብዚ ዕዳጋ እኽሊ ሰበይቲ ጥሒና ተሰማሚዕና ንኽርያ ክወስዳ ሕሩጭ ኣሰቕለላ ነረ። ሕጂ ሓደ በዓል ታክሲ ዝፈልጠኒ፣ ኣንታ ጊለ፣ ንስኻ ኸ ከማና ሕሩጭ ትሽከም ዲኻ ኢልኒ። እዋ፣ ጨው ድሕሪ ተሳኢኑ ምግቢ ዶ ትገድፎ ኢኻ ጨው ኣሎኒ ኢልካ ኢለዮ። ኣይገድፎን፣ ከምኡ ኸ ኣነ ከይገድፍን። እቶም ጻዕዱ ከይዶም እዮም። ስለዚስ ኩሉ ምስታ ግዜ ክትከይድ ክትክእል ኣለካ ዝብል ኣነ ሕጂ። ከም በዓል ሞያ እንታይ ከማልእ ኣለዎ ትብሉ ንስኹም ካብ ተመክሮኹም? እስከ ሓደ ኣሳሳይ ሰብ ኣገልጋሊ ዝበሃል እንታይ ከማልእ ኣለዎ ትብሉ? ቀዳመይቲ እቲ ስራሕ ደስ ክብለካ ኣለዎ። ደስ ዝብለካ ተኾይኑ ንጡፍ ኢኻ። ካብ ደሞዝካ ንላዕሊ ቲፕ ትረክብ። ኣብ 2002 ዓዲ ጥልያን ከይደ፣ እንዳ ሓደ ዓርከይ ጥልያን ኣብኡ ኣዕሪፈ፣ ጓሉ ብሕጊ እያ ተመሪቓ። ሕጂ ምሸት እሞ ጊላ ኣነ ከይድ ኣለኹ ኢላትኒ፣ ሰዓት 6:30። ናበይ ደኣ ከይዳ እያ? እዋ፣ እታ ቅጫይ ክስኽትታ ኢላትኒ። እንታይ ኣለኪ ግዲ ኢለ። ዋ፣ ወይተር ክሰርሕ እየ ዝኸይድ ዘለኹ ኢላትኒ። እንታይ ክትገብሪ? ገዛ፣ ቅድሚ መርዓና ገዛ ክንገዝእ ስለ ዝኾንና፣ ፍርቁ ከዓ ክንከፍሎ ስለ ዘለና፣ ኣነን ሰብኣየን ኣብ ዝተፈላለየ ቦታ፣ ሰብኣያ ባንክ ይሰርሕ፣ ንሳ ናይ ሕጊ ናይ ፖሊስ ክኢላ እያ፣ ወይተር ትሰርሕ። ሕጂ እንታይ ኢላትኒ? ካብ ደሞዘይ ንላዕሊ እቲ ቲፕ ትረኽቦ እብል። ሕጂ ከምኡ ገይሮም ናብርኦም ሓደሮም ኣብ ምምስራት በፂሖም። እዚ እዩ እቲ ዓለም። ኖ፣ ኖ፣ ኣነ ከመይ ገይረ ክሰርሕ፣ ጋዜጠኛ ናይ ታሪክ ተመራማሪት ገንዘብ ድዩ ዘድልየኪ? ካልእ ን2 ሰዓት ወይተር ስርሕልና ኢሎም ጥራሕ ፅቡቅ ክፈሉ እምበሪ። ኣነ ጊደ እየ። ወዲ 84 ዓመት እየ። ወዲ 24 ዓመት ክኸውን ኣይክእልን እየ። ኣይክእልን እየ። እዚኣ እታ ሓቂ ኸዓ። ሰብ እቲ እሱ ዝመስሎ እዩ ክኸውን ዘለዎ። ንሕና ድኻታት ኣይኮናን፣ ጸጋ ኣለና፣ ኩሉ ኣለና። ድኻ ዘግበረና ግን ኣለዉ ኩነታት፣ ንዕኦም ከዓ ንቃለሶም። ድኻ ምልማንን ምስራቕን። እሱ እዩ ድኻ ዝበሃል። እዚኣ። ከመይ ጌርኪ ደኣ ኣብዚ ዝዓበኹሉ ቦታ ኣምፂኽኒ? ኣብ ገዛ ባንዳ ኢኹም ዓቢኹም? ገዛ ባንዳ ዓብየ። እዚ ፎንታነ እዚ? እወ። ፎንታነ ዲ ገዛ ባንዳ እዩ ዝበሃል ነሩ። ፎንታነ ዲ ገዛ ባንዳ። እወ፣ ማይ ጃሕጃሕ ናይ ገዛ ባንዳ እዩ ዝበሃል ነሩ። እወ። ሕጂ ኣብዚ እንታይ ዘኪርክኒ? ማይ ጃሕጃሕ ክብል ከሎ ንግሆ 3 4 ኮይና ለይቲ ምድሪ ዓሳታት ነሮም ናይ ጥዑም ማይ ንዕኦም ክንሕዞም ሃሰው ንብል። ንስእኖም ጓርድያ ከዓ ብኢድኩም ክትሕዝዎ? ብኢድኩም ክትሕዝዎ? እወ፣ ሒዝናስ ክንበልዖም ንገዛና ክንወስዶም። ከመይ ጌርክ ነዚ ሓሲብክ ምፂኽና ነገሪምኒ። ብዙሕ ተዘክሮ ኣለኩም ኢሎም ሓስብ፣ ናይ ቁልዕነትኩም ተዘክሮ ብዙሕ ኣሎ ኢለ ይሓስብ። ሕጂ እቲ ማይ ጃሕጃሕ እዩ ዝብል። እዚኣ ሕጂ እንታይ እያ ዝብሎ ጥልያን? እወ። ለፎንታነ ዲ ገዛ ባንዳ። ፎንታነ ናይ ገዛ ባንዳ እዮም ዝብሎ እምበር ናይ ኣስመራ ኣይብልዋን እዮም። ምክንያቱ ገዛ ባንዳ ፍሉይ ኣሰራርሓ እዩ ዘለዋ። ገዛ ባንዳ ክልተ ነገራት እዩ ዝጎድላ ወይ ሰለስተ። ፖስት ኦፊስ፣ ሕክምና፣ ባንክ። እዚአን እየን ዘይብላ እምበሪ እቲ ማሕበራዊ ህይወት ዘድልዮ ንወዲ ሰብ ካብ መንፈሳዊ ጀሚርካ መስጊድ ኣሎ፣ ቤተክርስትያን ናይ ተዋህዶ ኣሎ፣ ናይ ካቶሊክ ኣሎ፣ ኩሉ ዘድሊ ኣሎ። ኩሉ ንሓደ ከባቢ ንሓደ ሰብ ዘድልዮስ ኣለዋ። ኣለዋ። ርእሳ ዝኸኣለት እያ ገዛ ባንዳ። እዘን ሰለስተ ነገራት ፖስት ኦፊስን ባንክን ክሊኒክን እዩ ዘይብላ እምበሪ ኩሉ ኣለዋ። ቤት ትምህርቲ ኣለዋ። ኣነ ንኣብነት ሕጂ ሲ ኣብዚ መዋለ ህፃናት ኣብዚ እየ ተማሂረ። ኣበየናይ ቤት ትምህርቲ መዋለ ህፃናት እንታይ ሽሙ ኢልኪ ተሓቲትክኒ? እንዳ ሃለቃ ፍጻሜ፣ እንዳ ሃለቃ እዩ ነይሩ ዘበና ዘበን። ቀደም እንዳ ሃለቃ እዩ ነይሩ። ካብ ብዙሓት ሰባት ሰሚዐ ኣለኹ። እንዳ ሃለቃ እዩ ነይሩ። ኣብኡ ኢኻ ትምሃር። መጀመርያ ከምዚ ኢና ንፈልጦ። ዳሕራይ ገዛ ባንዳ ካልኣይ ተዘክሮ ዘለኒ ገዛ ባንዳ ዓበይቲ ስፖርታውያን ጠላይን ደቂ ገዛ ባንዳ እዮም። ኣብዚ ከባቢ ዝዓበዩ እዮም። እወ፣ ንኩሉ ንኸይድ። እንዳ መድኒ ኣለም ምስ ተሰርሐት እዛ ናይ ገዛ ባንዳ? ናይ ገዛ ባንዳ ካብ ግብፂ እዮም መፂኦም መሪቖማ ቅዳሴ ገይሮም። ሕጂ ብዓረብ እዮም ኣካይዶም። በዓል ኣደይ ኣይተቐበልኦም። ዋዕ፣ ኣይጉድ እንዲና ሰሚዕና ቅዳሴ ኢላትኒ። ዋዕ፣ ብዓረብ፣ ናይ ኣስላም እንዲ ዓረብ። መድኒ ኣለም ብዓረብ ቀዲሶምሉ ኢለን። እወ፣ ሕጂ ሲ እዚ እውን ካልእ ተዘክሮ ኣለኒ። ናይ ስፖርት፣ ያ። ካልእ ተዘክሮ ኩሽነቲ። ኩሽነቲ ብዘይ ኩሽነቲ ኢና ንወርዶ ነርና ዝዓቐበት። እንታይ ኩሽነቲ? ኩሽነቲ። ኩሽነቲ እዚ ሮል ስኺ ንእሽተይ ክብ ግዜ ደርጊ ነበርክን። ኩሽነቲ ፍሉጣት ከም ዓረብያ ሕጂ ስኩተር ንብሎ ዘለና ማለት ድዩ? ናይ ስኩተር ንብሎ ብሓንቲ እግሪ ሒዝካ ብኢድካ ሓንቲ እግርካ ሰቒልካ። ኩሽነቲ ናይ ጎማ ማኪና። እወ። እወ። ጣውላ ገርካ። እወ። ገመድ የማን ፀጋም መዛወሪ ገርካ ስጋዕ ድርፎ ቆልዓ ብኸምኡ እዩ ዝኸይድ ነይሩ። መፃወቲ እዩ። እሞ ሓሊፍና ማለት እዩ። ሓሊፍና ማለት እዩ። እቲ ምዕባለ እባ መፂኡ፣ ብሽክሌታ መፂአን፣ ማካይን መፂአን። ናይ ስፖርት ካብ ኣልዓልኩም፣ ስፖርታውያን ዝያዳ ኣብ ገዛ ዋና ኢልኩምኒ እሞ ንስኹምን ስፖርታዊ ከም ዝነበርኩም ኣብ ገለ እዋን የዕሊልኩምኒ ኣለኹም። ወላ እውን ኮሳተረ ከም ዝነበርኩም እውን የዕሊልኩምኒ ኣለኹም። እሞ ናይ ስፖርት ተዘክሮኹም ከ እንታይ ይመስል? እቲ ንሕና ዝነበርናዮ ግዜ፣ እቲ እዋን ዝበሎ በጀካ ስፖርት ካልእ እንዳ ሻሂ ይፍለጥ፣ ሙዚቃ ይፍለጥ፣ ገለ ኣይፍለጥን እዩ። በጀካ ስፖርት፣ ብሽክሌታ፣ ኩዕሶ። እዚ እዩ። ሕጂ ኣብ ገዛ ባንዳ ተፃወትቲ ኩዕሶ ነይሮም። ከም በዓል ቫሌንቲ፣ ፋልካደ፣ ማኔሮ ዝብልዎ ንፉዕ ፖርቴሮ ናይ ኣዝማራ ኣኮዶቶ፣ ከምዚ ሕጂ ደቅና እንዳላገቡ ዝኸዱ ክስበር ከሎ ማይ ክፈስስ ከሎ ከምኡ እዩ ዝሰርሕ ነይሩ። ንፉዕ ፖርቴሮ ናይ ኣዝማራ። ተቐዳደምቲ ብሽክሌታ ከዓ በዓል ቢትሶ ነይሮም። ካልኦት እውን ነይሮም። ሕጂ ነዚኦም እንዳረኣኻ ኢኻ ክስታይ ተብል። ነዚኦም እንዳረኣኻ ነቲ ስፖርት ኣብ ህይወትካ ይሓድር። ሽጋራ የለ፣ ገለ የለ፣ ገንዘብ ኣይትፈልጥ። እንዳ ድኳን ተላኢካ በውሽሽ ዓመዓሊ ትብሎ ቺቸሮ ሓንቲ በቃ ፌስታ ትገብር። ሓንቲ ጀላቶ ተገዚእኻ ሰለስተ ኣርባዕተ ትልሕሳ። ተኻፊልካ ምንባር እዩ። ኣብ ዝተፈላለዩ ተወዳዲርኩም ኣለኹም፣ ተሳቲፍኩም እውን ኣለኹም፣ ተቐዳዳማይ ብሽክሌታ ኮንኩም። ከምዚ ናይ ሕጂ ኣይኮናን። ሽዑ ብዓቕሚ ማለት ኣይኮነን። ሽዑ ሲ 12 ተወዳደርቲ ኢና ነርና። ኣብ ካልኣይ ዲቪዥን 12 ሰባት ኢና ነርና። ሕጂ ረእዮ እሞ ሚእትን ገለን። ከምዚ ሎሚ ኣይኮነን። ከምዚኣ ደዩ። ከምዚ ሎሚ ኣይኮነን። እቲ ብዝሒ፣ እቲ ሓይሊ ኩሉ ኣሎ። ግን ይፅቀጥ፣ ወዳደር፣ ተብል። እታ ካቴና ዝበልኩ ናይ ሕብረተሰብ ከምኣ ኢላ ቀጺላ። ግሪን ጀርሲ ኸኣ ኣብ ፈረንሳ ኤርትራዊ ተጸዊዑ። ስለዚ እንታይ እሞ ሰረትን ታሪኽን ዘለዎ እዩ። ኣብ 1951 ወርሒ 11 ዕለት 19 La prova del nove እዩ ዝብላ ጋዜጠኛ ካርሌቶ ዶቨሪስ። ናይ መረጋገጺ መዓልቲ ንመጀመርያ ግዜ ደቀባት ምስ ጠላይን ዝተቐዳደሙላ ኣብዛ ቦሊንግ ዘላታ እያ። እዋ። በርበረ እንታይ ይብል እቲ ጋዜጠኛ? ኩሎም ደቀባት ዝተፈላለየ ማልያ ገይሮም እዮም ኣትዮም። ልቦም ግን ኩላቶም ንሓደ፣ ሓደ ከዓ ንኩላቶም። ኣብ መወዳእታ በርበረ ስዒሩ። ሓንጊሮሞ ኤርትራውያን ሆ ክብሉ ከለዉ ኢሉ ድምፆም ሰማይ ዓሪቡ። ልክዕ። ዓቢ ግድብ ከዓ መፍረሱ። እዚኣ እታ ታሪኻዊት መዓልቲ ኣብ ብሽክሌታ ዝተገብረት። ስጋዕ ሽዑ ጥልያን ንበይኖም ኣብዚ ደቀባት ከዓ ኣብ ሹቕ ድሕሪ ክልተ ቅነ ኣብ ሹቕ ውድድር ክካየድ መዲቦም። እቲ ጋዜጠኛ ካርሌቶ ዶቨሪስ ኣብ ናይ ቀዳም እንታይ ኢሉ ጽሒፉ? ጽባሕ ሰንበት ተቐዳደምትና ኣብ ዕርዲ በርበረ ኣባሻውል ማለት እዩ። እዋ። ከይዶም ክቀዳደሙ እዮም። ስለዚ ሰንሰለት እያ። ሓድሽ ዝፍጠር ነገር የለን። ሰንሰለት እያ። ኣብ ሕብረተሰብ ኤርትራ ካብ ቀደም ኣትሒዛ ካብ ኣዴታትና ኣቦታትና ከምኣ እንዳበሉ ይኸዱ። ዓርከተይ ምስ በሉ ኣይምለሱን እዮም ነይሮም። ከምኣ ካላ ብፀየይ ምስ በሉ ኣይምለሱን። እዚ ኣነ ክሓልፍ ንስኻ ፅናሕ ኢሉ ኣብ ሳሕል ዝበቐሎ ኣይኮነን። ዓርከተይ ምስ በሉ ንደቆም ከዲኦም እዮም ንደቂ ዓርኮም ዝህቡ ነይሮም። ስለዚ እንታይ እሞ ባህሊ ከመይ ጌርካ ኢኻ ትዛረበሉ? ከመይ ኣነ ትግርኛ ቃላት የብለይን። ባህሊ ናይ ሕብረተሰብ እዚ ምስቶም ተመራመርቲ ኮንክ ክትቃለሱ ኣለኹ ክትክእል ኣለክ። ልክዕ፣ ከመይ ልክዕ። እዩ? ዕዮ ገዛ እያ እዚኣ። እዎ፣ ከመይ እዩ? ዕዮ ገዛ እያ። ትሓትኒ ኣለኺ፣ ጀባሪቐ ከዓ ኣነ ነግረክ ኣለኹ። ዝበለጸ እምበር። እሞ ባባ ጊለ የቐንየልና ሎሚ ኣብ 84 ዓመት ዕድሜኹም ካብቲ ብዙሕ ብውሕዱ ተዘክሮኹም፣ ተመክሮኹም፣ ሰብ ክፈልጦ ኣለዎ ዝበልኩሞ ናይ ዝተፈላለዩ ሞያታት ተዘክሮኹም ብዙሕ የዕሊልኩምና እሞ የቐንየልና። ኣብቲ ድመጽእ ዘሎ ክፋላትና ከዓ ሓደ በጻሒ ሃገር ኣብ ኣስመራ ክፈልጠን ኣለዎ ትብልዎ ቦታታት ብዓይኒ በጻሒ ሃገር ጠሚትኩም ከተዕልሉና ኢኹም እሞ ንሎሚ ዕላልና ኣብዚ ክንዛዝም ኢና። የቐንየልና። ኣነስ ብዓይኒ በጻሒ ኣይብልን እየ። ብዓይኒ ንስኹም ብዓይኒ ቱር ጋይድ? መሳትኺ ኤርትራውያን፣ እዋ። እዞም ደቂ ደቀይ ክፈልጥዎ ዘለዎ፣ ምኽንያቱ ኣብ ኢዶም ጨቢጦም ኣብ ዝኸዱ ዘለዉ፣ እዛ ኤርትራ፣ እዛ ኣስመራ እዚኣ ክፈልጥዋ ዘለዎም። ልክዕ፣ ልክዕ። ምኽንያቱ ጽባሕ ንግሆ ናይ ታሪኽ ተመራመርቲ ኮይኖም፣ እንታይ እያ ኣስመራ? ከመይ እያ? ብኸመይ መጽያ? ዘገርም እዩ እምበር፣ ነጋይሽ ነጊርካዮም፣ ጽቡቕ ከምዚ ይብሉኻ። ንደቅኻ፣ ደቂ ደቅኻ ነጊርካዮም ግን ልክዕ። ናቶም ንብረት ስለ ዝኾነ፣ ዝያዳ ክኹልዑ፣ ዝያዳ ክመራመሩሉ፣ ካብቲ ኣነ ቁሩብ ፍልጠት ዘለኒ፣ ንሳቶም ከዓ ኣብ ሚልዮናት ኣዕሪጎም ንዓለም ከፋልጥዋ። ምኽንያቱ ኣስመራስ ኣብ ኡኔስኮ ኣትያ። ከመይ ገይራ ኣብ ኡኔስኮ ኣትያ፣ እንታይ ስለ ዘለዋ እዩ ተባሂሉ ክፈልጥ ኣለዎ መንእሰይ ወለዶ። ልክዕ። መንእሰይ ወለዶ። ቀሊል ኣይኮነን። ጽቡቕ። ንሕና ስለዚ ተቐኒየልና፣ ኣብ ዝመጽእ የራኽበና። ናይ ሽዑ ሰባት በለና። ኣሜን፣ ኣሜን። ባባ ጊለ። ሕራይ እምበኣር ክቡራትን ክቡራን ተኸታተልቲ ኤሪትሪያን ሜድያ ኔትወርክ፣ ዕላልና ኣብዚ ክንዛዝም ኢና። ተስፋ ይገብር ገለ ሓበሬታ፣ ሓሳብ፣ ተመክሮ፣ ተዘክሮ፣ ከምኡውን ዕዮ ገዛ ክንገብሮ ዘለና እውን ቀሲምኩም ክትኮኑ፣ ኣብ ቀጻሊ ከም ዝበልናዮ ማንም ሰብ ብዛዕባ ኣስመራ ክፈልጦ ዘለዎ፣ ክብጻሕ ኣለዎ ዝበልናዮ ቦታታት ሒዝና ክንመጸኩም ኢና። ክሳብ ሽዑ ከምዚ ኣቦይ ጊለ ዝበልዎ ናይ ሽዑ ሰባት ይበለና። ሰናይ ቅነ።